ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፈሻዊ ሰበር ዜናታት ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዚ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትርስዑ። ናብቲ ሰበር ሓበሬታታት ክንሓልፍ ከለና ናይ ኣሜሪካ መራኸቢ ብዙሃን ከም ኒውዮርክ ታይምስ ሎሚ ለይቲ ዘገርምን ጉድ ዘብልን ጸብጻባት ሒዞም ወፂኦም ኣለዉ። እተን ክልተ መሓዙት ሃገራት እስራኤልን ኣሜሪካን ኣብ ከቢድ ናይ ዘይምትእምማን ፈተና ወዲቐን ከም ዘለዋ ዝተጸብጸበ ኮይኑ፣ ሓዲኤን ንሓዲኤን ብምስላል ኣብ ዝለዓለ ደረጃ ከም ዝበጽሓ ተገሊጹ ኣሎ። ናይ ኣሜሪካ መከላኸሊ ሓይሊ ፔንታጎን እውን ናይ እስራኤል ስለላ እናበረኸ ምምጽኡ ስዒቡ ላዕለዋይ ናይ ጸረ ስለላ ምክልኻል ሓይሊ ብተጠንቀቕ ኣብ ልዕሊ እስራኤል ክኸውን ኣዚዙ ኣሎ። ነዚ ስዒቡ ከቢድ ወጥሪ ከም ዝነገሰ ዝተመልከተ ዋይት ሃውስ ኣብ ዋሽንግተን ዲሲ ዝርከቡ ናይ እስራኤል ኤምባሲታት ምላሽ ሂቦም ኣለዉ። ብዝርዝር ከስምዐኩም እየ። ብኻሊእ ወገን ክቡራት ሰማዕትና፣ ኣብ ከባብታት ደቡብ ትግራይን ኤርትራን መጥቃዕቲ ድሮን ከም ዘጋጠመ ተገሊጹ። እዚ መጥቃዕቲ ተሽከርከርትታት ናይ ኣየር መጥቃዕቲ ምፍጻሙ ስዒቡ እዩ ክብሉ ናይቲ ከባቢ ምንጭታት ሓቢሮም። ክትሰምዕዎ ኢኹም። ምሕደራ ኣብይ ኣሕመድ ናይ ወጻእን ውሽጥን ሓይልታት ጽምዶ ዝተሰየመ ኪዳን ፈጢሮም ሓደጋ ከም ዘውረድሉ ኣፍሊጡ። መንግስቲ ብልጽግና ኣብ ኣርሲ ብዝተፈጸመ ጨፍጫፍ ኣመልኪቱ ዘውጽኦ መግለጺ እውን ሕጂ እውን ንሸኔን ንጽንፈኛ ኣምሓራን ዝበሎም ኣካላትን ዝኸሰሰ ኮይኑ ኣሎ። ብተወሳኺ ኣሜሪካ ኣብ ልዕሊ ናይ ኢራን ሰብ ኣልቦ በረርቲ ነፈርቲ ወይ ድማ ድሮናትን ሎሚ ለይቲ መጥቃዕቲ ዝፈጸመት ኮይና ንኢራን ዘሰንብድ ውሳነ ኣሕሊፋ ኣላ። ንዘመናት ተኣጊዱ ዝጸንሐ ናይ ኢራን ብቢልዮናት ዶላራት ኣሜሪካ ኣሕሊፋ ንሃገራት ማእኸላይ ምብራቕ ብኢራን ዝዓነወ መሰረተ ልምዓትኩም ህነጽሉ ብማለት ንዓረብ ሃገራት ክትህቦም ከም ዝኾነት ተጸብጺቡ ኣሎ። እዚ ንኢራናውያን ብኸቢድ ኣቖጢዕዎም ኣሎ። ብዝርዝር እትሰምዕዎ ክኸውን እዩ። ናይ ኢራን ሰብ ስልጣናት እውን ህጹጽ መጠንቀቕታ ብምሃብ ካብ ሕጂ ንደሓር ኣብ መላእ ዓለም ነዳዲ እንተጠፊኡ ተሓታቲት ኣሜሪካ እያ ክትብል ከላ፣ ኣብ መስመር ማይ ሆርሞዝ ወይ ስትሬት ኦፍ ሆርሞዝ እውን ኢራን ክትወስዶ ዝሓሰበቶ ሓደገኛ ዝተባህለ ስጉምቲ ንፈለማ እዋን ወግዒ ገይራቶ ኣላ። ነዚ እውን ብሰፊሑ ዘስምዐኩም ጸብጻብ ክህሉ እዩ። ክሳብ መወዳእታ ምሳይ ጽንሑ፣ ዝርዝሩ ከስምዐኩም እየ። ቅድም ቀዳድም ኣብ መንጎ ክልተ መሓዙት ሃገራት ኣሜሪካን እስራኤልን ከቢድ ናይ ዘይምትእምማን ፈተነ ምውደቑ ናይ ክልቲኤን ናይ ስለላ ትካላትን ነንሕድሕድ ኣብ ምስላል ብበዝሒ ተዋፊረን ከም ዘለዋ ተጸብጺቡ። እዚ ኣብ መንጎ ክልቲኤን መሓዙት ሃገራት ዘሎ ከቢድ ወጥሪ ዘርእዩ ሓበሬታታት ብሰፊሑ ከም ዝወጹ ዝጸብጸበ ናይ ኣሜሪካ መራኸቢ ብዙሃን ኤንቢሲ ኒውስን ዘ ኒውዮርክ ታይምስን ሎሚ ለይቲ ናይ ኣሜሪካ ላዕለዎት ናይ ስለላ ሰብ ስልጣናት ጠቒሰን ከም ዝሓበረኦ፣ ናይ ዩናይትድ ስቴትስ መከላኸሊ ሚኒስተር ፔንታጎን ካብ እስራኤል ክፍጠር ዝኽእል ዝኾነ ይኹን ናይ ስለላ ስግኣት ደረጃ ናብ ወሳኒ ዝተባህለ ዝለዓለ እርከንን ኣብጺሕዎ ኣሎ። እዚ ብፔንታጎን ሎሚ ዝተወሰደ ስጉምቲ ኣብ መንጎ ኢራንን ሊባኖስን እናተኻየደ ስለ ዘሎ፣ ናይ ኲናት ኣንፈት ኣብ መንጎ ኣሜሪካን እስራኤልን ዘሎ ወጥሪ እናዓበየ ምምጽኡ ክልቲኤን ሃገራት ኣብ ናይ ዘይምትእምማን ፈተነ ምውዳቐን ዘርኢ እዩ ተባሂሉ ኣሎ። ናይ ኣሜሪካ ዘ ኒውዮርክ ታይምስ ከም ዝገለጾ፣ እስራኤል ኣብ ዞባዊ ግጭት ዘሎ ናይ ኣሜሪካ ናይ ውሽጢ ዘተታት ሓበሬታ ንምስማዕን ብምሕሳብ ኣብ ልዕሊ ላዕለዎት ናይ ኣሜሪካ ሰብ ስልጣናት ከቢድ ናይ ስለላ ስራሕ ትሰርሕ ኣላ ዝብል ሓያል ስግኣትን ኣብ ውሽጢ ፔንታጎን ብሰፊሑ ከም ዝነገሰ እቲ ጸብጻብ ኣርእዩ ኣሎ። ከም ጸብጻብ ኒውዮርክ ታይምስ እንተኾይኑ፣ እስራኤል ናይ ስለላ ጻዕርታት ካብ ዘጽንዐቶም ቁልፊ ሰብ ስልጣናት ኣሜሪካ ሓደ ናይ ፕሬዚዳንት ዶናልድ ትራምፕ ፍሉይ ልኡኽ ዝኾነ ስቲቭ ዊትኮፍን ይርከብዎ። ዊትኮፍ ምስ እስራኤል ኣብ ዝግበር ዘተ፣ ከምኡ እውን ኣብ መንጎ እስራኤልን ሓማስን ኣብ መንጎ ሩስያን ዩክሬንን ኣብ ዝግበሩ ዘተታት ናይ ኣሜሪካ ተደራዳሪ ጉጅለ ክመርሑ ዝጸንሑ እዮም። ብተወሳኺ ድማ ናይ ዩናይትድ ስቴትስ መከላኸሊ ፖሊሲ ምክትል ጸሓፊ ዝኾኑ ኤልቤጀር ኮልቢን ከምኡ እውን ምክትሎም ማይክል ፒ ዳሚኒን ንምስላል ጻዕርታት እናተጠናኸረ ምዃኑ ናይ ኣሜሪካ ናይ ስለላ ጸብጻባት ብሰፊሑ ኣቃሊዕዎም ኣሎ። ሓደ ናይ ኣሜሪካ በዓል ስልጣን ነቲ ኩነታት ክገልጾ ከሎ፣ ትራምፕ ስልጣናት ካብ ዝሕዝሉ ዝሓለፈ ዓመት ጀሚሩ እስራኤል ኣብ ልዕሊ ሰብ ስልጣናት ኣሜሪካ እተካይዶም ናይ ስለላ ሓበሬታ እኽብካብ ካብ ቁጽጽር ወጻኢ እናኾኑ ዕብዳን ዝመስል መልክዑ ብኸቢድ እናተስፋሕፍሐ እዩ ኢሉ ብቁጥዐ ንኒውዮርክ ታይምስ ነጊርዎ። ይኹን እምበር ጻዕዳ ቤተ መንግስቲ ኣብ ኣሜሪካ ዝርከቡ ናይ እስራኤል ኤምባሲ ነዚ ጸብጻብ ብጽኑዕ ኣስተባሂሎምዎ ኣለዉ። ናይቲ ኤምባሲ ወሃቢ ቃል እስራኤል ኣብ ኣሜሪካ ዘለዉ ኣካላት ይትረፍስ ኣብ ናይ መንግስትን ሰብ ስልጣንን ናይ ስለላ ስራሕን ኣይትሰርሕን፣ ናይ ስለላ ስራሕ ዘነጻጸረ ኣብ ልዕሊ ጸላእትና እምበር ኣብ ልዕሊ ፈታዊትና ኣሜሪካ ኣይኮነን ብማለት ነቲ ክሲ ኣፍሪስዎ። እዚ ናይ ስለላ ስግኣት ከም ሓድሽ ክለዓል ከሎ ኣብ 1985 ናይ እስራኤል ናይ ስለላ ትካል ሞሳድ ነቲ ኣሜሪካዊ ናይ ባሕሪ ሓይሊ ናይ ስለላ ትንተና ክኢላ ጆናታን ፓላርድ ኣዋፊራቶ ዝነበረት ኣብ መንጎ ክልቲኤን ሃገራት ታሪኻዊ በሰላ ገዲፉ ዝሓለፈን ፍሉጥ ናይ ስለላ ፍጻመን ዳግማይ ከም ዘዘኻኽር ገይርዎ ኣሎ ተባሂሉ ኣሎ። ካብዚ ብተወሳኺ ኣብ መንጎ ፕሬዚዳንት ዶናልድ ትራምፕን ናይ እስራኤል ቀዳማይ ሚኒስትር ቤንያሚን ኔታንያሁን ዘሎ መስሓሓብ ናብ ኣደባባይ ወፂኡ ኣሎ። ፍሉይ ናይ ኣክስዮን ዜና ወኪል ጋዜጠኛ ባራክ ራቪድ ሓደ ናይ ኣሜሪካ በዓል ስልጣን ጠቒሱ ሎሚ ለይቲ ኣብ ዘውፅኦ ሓበሬታ፣ ትራምፕ ምስ ኔታንያሁ ብቴሌፎን ኣብ ዝገበርዎ ኣዝዩ ዝበረኸ ናይ ቴሌፎን ዕላልን ኔታንያሁ ንስኻ ፍጹም ዕቡድ ኢኻ፣ ኣነ እንተዘይነብር ነይረ እስኻ ኣብ ቤት ማእሰርቲ ምኣተኻ ነይርካ፣ ኣነ እየ ዘድሐንኩኻ። ሕጂ ኩሉ ሰብ ይጸልአካ ኣሎ፣ ብሰንክኻ ድማ ኩሉ ሰብ ንእስራኤል ብሰንኪ ናትካ ተግባር ይጸልኣ ኣሎ ብማለት፣ እዚ ምስ ኮነ ድማ ኣብ መንጎ ክልቲኤን ሃገራትን ዘሎ ምስሕሓብ በሪኹ ኣሎ። እዚ ኣብ መንጎ ኣሜሪካን እስራኤልን ናይ ዘይምትእምማን ፈተነ ብኸቢድ ነጊሱ ኣሎ ዝብል ጸብጻብ፣ ምንም እኳ ናይ ኣሜሪካ ጻዕዳ ቤተ መንግስትን ኣብ ዋሽንግተን ዲሲ ዝርከቡ ኤምባሲ እስራኤልን ብወገኖም እንተ ኣስተባህልዎ፣ ናይ ኣሜሪካ መከላኸሊ ትካል ግና ካብ እስራኤል ክበጽሕ ዝኽእል ናይ ስለላ ኩነታት ንምክልኻል ብምባል ንእስራኤል ከም ስግኣት ጠቒሱ፣ ካብ እስራኤል ዝመጽእ ናይ ስለላ ሓበሬታ ዝከላኸሉ ሓይልታትን ብተጠንቀቕ ክኾኑ ምሕሳቡን ባዕሉ ክንደይ ዓብዪ ናይ ዘይምትእምማን ከም ዝነገሰ ኣመላኸቲ እዩ ተባሂሉ ኣሎ። ኣብ ትግራይን ኤርትራን ዶብ ከባቢ ናይ ድሮን መጥቃዕቲ ከም ዘጋጠመ ተገሊጹ። እዚ ናይ ድሮን መጥቃዕቲ ተሽከርከርቲ ናይ ኣየር መጥቃዕቲ ምፍጻሙ ስዒቡ እዩ ክብሉ ናይቲ ከባቢ ምንጭታት ሓቢሮም። ትማሊ ምሸት ፍርቂ ለይቲ ከባቢ ካብ ሸራሮ ጀሚሩ ክሳብ ዶብ ኤርትራ ኣብ ዘሎ ከባቢ ዶብ ናይ ድሮን ዝመስል ድምጺ ይስማዕ ከም ዝነበሩ ዝገለጹ ናይቲ ከባቢ ሓበሬታ፣ ድሕሪ ቁሩብ ጸኒሑ እውን ተኸታተሊ መጥቃዕትታት ከይወረዱ ከም ዘይተረፉ የርድኡ። ካብ ዶብ ኤርትራ 6 ኪሎ ሜትር ርሕቀት ከባቢ ኣብ ዘሎ ቦታ ገምሃሎ ተባሂሉ ኣብ ዝጽዋዕ ቦታ ተኸታታሊ ክስማዕ ካብ ዝነበረ ኣብ ኣየር እውን ካብ ዝነበረ ድምጺ ድሕሪኡ ምፍንዳእ ከም ዘጋጠመ፣ እዚ እውን ተደጋጋሚ ዝተሰምዐ ምዃኑ ኣረዲኦም ኣለዉ። ነዚ መጥቃዕቲ ስዒቡ ትክን ሓውን እቲ መጥቃዕቲ ተፈጺሙሉ ኣብ ዝተባህለ እምባ ከባቢ ከም እተራእየ ዝገለጹ ምንጭታት፣ ሎሚ እውን ሓያሎ መኻይን ከም ዝነደዳ ምስምዖም ገሊጾም ኣለዉ። ኣብ ሰብ ዝበጽሐ ጉድኣት ግና ንምፍላጥ ኣጸጋሚ ምዃኑ ይዛረቡ። እዚ መጥቃዕቲ እዚ ናይ ድሮን ምዃኑ ብኢትዮጵያ መንግስቲ ከም ዝተፈጸመ ከም ዝኣምኑ ብምውሳኽ፣ ዝወረዶ ሰብኣውን ንዋታውን ጉድኣት ከምኡ እውን ናይቲ መጥቃዕቲ ዕላማ ብዝምልከትን ካብ ዝምልከቶም ወታደራዊ ገለልተኛታት ኣካላት ንምጽራይ ዝገበርናዮ ጻዕሪ ግና ንግዚኡ ኣይተዓወተን። ናይ ብልጽግና ኣገዛዝኣ ኣብ ከባብታት ዶብ ክልል ትግራይን ኣብ ዙርያኡ የስፍሮ ካብ ዘሎ ሰራዊት ይኩዓት ካብ ዘሎ ድፋዕን ሓሊፉ እውን ሰፋሕቲ ፕሮፓጋንዳታት ዘመተታት ብናቱ ብቐደም ናይ ትግራይ መራሕቲ ወገንን ይግበር ከም ዘሎ ኮይኑ፣ ወትሮ ምስ ሻዕብያ ኮይኑ ይፍጽም ዝነበረ ጥፍኣት ሕጂ ድማ ምስዞም ገሊኦም ናይ ትግራይ ሓይልታት ኮይኑ ንምስራሕ ይሰርሕ ከም ዘሎ ተደጋጋሚ ዝተባህለ እዩ። ህወሓት ሰሙኑ ንሃገራዊ ማሕበረሰብ ብዝለኣኾ ደብዳበ እውን ናይ ውግእ ስግኣት ዘይኮነስ ብተግባር ይመጽእ ዘሎ ሓደጋ ምዃኑ ገሊጹ። ኣብ ኢትዮጵያ ጥራይ ዘይኮነስ ነቲ ከባቢ እውን ናብ ሓደጋ ዘእቱ ኩነታት ከይርብሽ ጣልቃ ብምእታው ጻውዒት ምቕራቡ ዝዝከር እዩ። ናይ 4 ኪሎ ኣገዛዝኣ ድማ ኣብ ክልል ኣምሓራን ኦሮምያን መዓልታዊ ዘዝንቦም ናብ ሱዳን እውን ዘወጣውጦም ድሮናትን ኣብ ክልል ትግራይ እውን ቅድሚ ኣዋርሕ ተኩሱ ሽጉርትን በናናን ዝጸዓነት ተሽከርካርቲ ከም ዝደብደበ ዝዝከር እዩ። ናይ ሕጂ ናይ ገምሃሎ መጥቃዕቲ እውን ናይዚ ናይ ጥፍኣት መደቡ ኣካል ምዃኑ ይእመን። ምሕደራ ኣብይ ኣሕመድ ናይ ወጻእን ውሽጣውን ሓይልታትን ጽምዶ ዝተሰየመ ኪዳን ፈጢሮም ሓደጋ ከም ዘውረድሉ ኣፍሊጡ። መንግስቲ ብልጽግና ኣብ ኣርሲ ብዝተፈጸመ ጨፍጫፍ ኣመልኪቱ ዘውጽኦ መግለጺ እውን ሕጂ እውን ንሸኔን ንጽንፈኛ ፋኖን ዝበሎም ኣካላትን ዝኸሰሰ ኮይኑ ኣሎ። ኣዲስ ኣበባ ሓዊሱ ዕግርግርን ትርምስን ተደጊሱለይ ነይሩ ይብል ናይ 4 ኪሎ ኣገዛዝኣ። ናይ ቀዳማይ ሚኒስትር ኣብይ ኣሕመድ ቤት ጽሕፈት መግለጺ ከምቲ ልሙድ መረጻ ጽቡቕ እዩ፣ ሃገር ጽጋብ እዩ፣ ኢኮኖሚ እውን ይዓቢ ኣሎ ብማለት ይጅምር። ሚልዮናት መሪጸኒ፣ ሕብረት ኣፍሪካ ኣድኒቐኒ፣ ነገር ግና ኣህጉራዊ ናይ ፖለቲካዊ ተንተንቲ ኣናዒቑኒ ብማለት እውን ይቕጽል። ነዚ መረጻ ከም ናይ ንግስና በዓል ገይሮም ኣናዒቕዎ። ውጽኢቱ እውን ኣቐዲሙ ዝተወሰነ ድራማ ከም ዝነበረ ገይሮም ኣቕሪቦም ብምባል እውን ከሲሱ ኣሎ። ዝኾነ ኮይኑ ዝሓለፉ 7 ዓመታት ካብኡ ንላዕሊ ዓመታት ሃገር ናይ ውግእን ናይ ተዋጋእትን ዝገበረ ናይ ኣብይ ኣሕመድ ኣገዛዝኣ ኣብ ሓያሎ ናይታ ሃገር ከባብታት ቁጽጽሩ እናተጠናኸረ ካብ ኣዲስ ኣበባ ተኸታተልቲ መግለጽታት ዘውጸአ ከም ሓደ ካብቶም ብዙሓት ናይ ኢትዮጵያ ፖለቲካዊ ሓይልታት እናኾነ እዩ። ኣብዞም ዓመታት እዚኣቶም ውግእ ኣልዒሉ ብሚልዮናት ተቐቲሉ ክቐትልን ስሩዕ ሓይሊ ኣደራጅዩ ክስውርን ክዘርፍን ብድሮንን ብጀትን ዕንወትን ኣብጺሑ የለኹሉን ብምባል ዝፈልጥ እዚ ኣገዛዝኣ ሰሙኑ ኣብ ኣርሲ ዝተፈጸመ ጭፍጨፋ እውን ብተመሳሳሊ ክሒዱ እዩ። ብረት ኣልዒሎም ዝቃለሱ ሓይልታት ምቕራብ ምጅማሮም ዝፈጠሩ ስግኣት ስዒቡ እቲ ሓደ ኣብቲ ካሊእ ንክለዓልን ከምዚ ዝበሉ ቅትለታት ከም ዘውርድ ድማ ከም ናይ ኦሮሞ ነጻነት ሰራዊት ኦኤልኤ ንሓይልታት ፋኖታት ዝበሉ ዕጡቓትን ሰሙኑ ገሊጾም ከም ዝነበሩ ዝዝከር እዩ። ናይ ቀዳማይ ሚኒስተር ቤት ጽሕፈት ናይ ትማሊ መግለጺ ድማ ሸኔ፣ ጽንፈኛ ፋኖ ጽምዶን ተወሃሂዶም ኣጥቂዖምኒ፣ መረጻይ እውን ከተዓናቕፉ ሃይማኖታዊ መጥቃዕቲ ኣውሪዶም ክብል በቶም ልሳናቱ ኣንቢቡ ኣሎ። ኣብ ክልል ኦሮምያ ናይ ሸኔ ጉጅለ ካብቲ ጽንፈኛ ፋኖ ዕጡቕ ጉጅለ ብምትሕብባር ኣብ ገሊኦም ከባብታት መንገድታት ብምዕጻው ምንቅስቓስ ንምቁራጽን ንምትእጓልን ኣብ ኣርሲ መረጻ ዝበሃል ድግስ ከይተሓሰበ ዝሓለፉ 5 ዓመታት ብናቱ መዋቕር ሰባትን ኣተሓባበርትን ክካየድ ዝነበረ ሰሙኑ ተመሳሳሊ ዝቕጽሉ ሃንደበታዊ ናይ መረጻ መዓልታት ዝበጽሕ መጥቃዕቲ ኣምሲሉ ዘቐረበ ኣገዛዝኣ ኣለዎ ኢትዮጵያ። ናይ ብልጽግና መንግስቲ ብመግለጺኡ ወሲኹ ድማ ናይ ውሽጢ ሃገር ሓይልታትን ኣብ ገሊኦም ናይ ወጻኢ ሓይልታትን ጥምረት ምፍጣርን ሓደጋ ደቂኖምሉ ኣለዉ ዝበለ እዩ። ጽምዶ ዝተባህለ ጥምረት ኣሎ ዝበለ ናይ ቀዳማይ ሚኒስተር ቤት ጽሕፈት ኣዲስ ኣበባ ሓዊሱ ናይ ዕግርግር ማእኸል ንክትኸውን ጻዕሪ ተገይሩ እዩ እናበለ የቕርብ። ጽምዶ ዝብል ብምፍጣር እኩይ ዕላምኦምን ንምስኻዕን ሰፊሕ ናይ ጥፍኣት ምድላው ክገብሩ ጸኒሖም እዮም። ሃገራዊ መረጻ ከይካየድ ሰፊሕ ርብርብ ገይሮም እዮም ኢሎም። ምስዚ ተተሓሒዙ እውን እዞም ናይ 4 ኪሎ ሰብ ስልጣናት ጥራይ ዘይኮኑስ ፊልድ ማርሻል ብርሃኑ ጁላ ኣቐዲሙ ድማ ናይቲ ሰራዊት ካልኦት ኣዘዝቲ ከምኡ እውን ካብ ትግራይ ሃዲሞም ኣዲስ ኣበባ ዝኣተዉ ሰባት እውን ስግኣቶም ክገልጹ ተሰሚዖም እዮም። ከምዚ እውን ኮይኑ ብመንግስቲ ደረጃ ጽምዶ ዝተሰየመ ኣካል ቃል ወታደራዊ ጥምረት ምዃኑ ክሳብ ሕጂ ዝገልጽ ኣካል ግና የለን። እዚ ከምዚ ኢሉ ከሎ ኣብ ማእኸላይ ምብራቕ ዳግማይ ኣብ ዝገደደሉ ናይ ውጥረት ናብ ኲናት ዓውዲ ናይ ኣሜሪካን ኢራን ሓይልታት ምስሓብን ካብ መዓልቲ ናብ መዓልቲ እናወሰኸ ይኸይድ ኣሎ። ናይ ፈረንሳይ ዜና ወኪል ኣጃንስ ፍራንስ ፕረስ ሎሚ ለይቲ ከም ዘውፅኦ ጸብጻብ ናይ ዩናይትድ ስቴትስ ወታደራዊ እዚ ኣብቲ ስትራቴጂካዊ መስመር ማይ ሆርሞዝ ብመተሓላለፊ ናይ ንግዲ መራኽብን ከቢድ ስግኣት ደቂኑ ዝበለት ክልተ ናይ ኢራን ድሮናት ኣብ ኣየር መኪቱ ከም ዘውደቐት ተጸብጺቡ ኣሎ። ናይ ኣሜሪካ ማእኸላይ እዚ ሴንትኮም ወግዓዊ ማሕበራዊ ገጹ ኤክስ ኣብ ዘውፅኦ ጸብጻብ ከም ዝበሎ ኣብ ሎሚ መዓልቲ ኣብ ማእኸላይ ምብራቕ ዝርከቡ ናይ ኣሜሪካ ሓይልታት ኣብ ሆርሞዝ ዓለም ለኻዊ ናይ ባሕሪ ትራፊክ ሓደጋ ኣብ ዘውድቓ ክልተ ናይ ኢራን ሓደ እዋን ተላኢኸን ጥራይ ዝጠፍኣ ድሮናትን መኪቶም ኣውዲቖም ኣለዉ። ወሲኹ እውን ናይ ኣሜሪካ ሓይልታት ናይ ኢራን ናይ ጥቕዓት ስጉምታት ንምምካትን ንምክልኻልን ሕጂ እውን ብተጠንቀቕ ኣለዉ ኢሉ። እዚ ናይ ቀረባ ግዜ ጎንፂ ዝተፈጠረ ማእኸላይ እዝ ኣብ ትማሊ ምሸት ናብቲ ወሽመጥ ዝተተኮሳ ኣርባዕተ ናይ ኢራን ድሮናትን መኪቱ ድሕሪ ምውዳቑ ካብኡ ድማ ዓጸፋዊ ስጉምቲ ብምውሳድን ኣብ ናይ ኢራን ባሕሪ ወሰን ዝርከቡ ናይ ስለላ ራዳር መደበራትን ናይ ኢራን መከላኸሊ ትካላትን ረድኤት መጥቃዕቲ ድሕሪ ምክያዱ እዩ። ምንም እኳ ኣሜሪካን ኢራንን ነቲ ኲናት ከመይ ገይረን ደው ከም ዘብልኦ ንሰሙናት ዝቐጸለ ቀጥታዊ ዘይኮነ ዘተ የካይዳ እንተሃለዋ፣ ኢራን ግና ኣብ ልዕሊ መሓዙት ኣሜሪካ ዝኾነ ባህሬንን ኩዌትን ብኸቢድ ሚሳይላት ብምውንጫፍን ብዙሓት መጥቃዕትታት ገይራ ኣላ። እዚ ከምዚ ኢሉ ከሎ፣ ኤር ኤንድ ስፔስ ፎርስ ዝተባህለ መጽሔት ወግዓዊ ከም ዝገበሮ ብኣሜሪካን እስራኤልን ጥምረት ኣብ ልዕሊ ኢራን ዝተኸፈተ ኲናት ኣብ ዝጀመረሉን ቀዳሞት ሰሙናትን ናይ ኢራን ናይ ሚሳይል መጥቃዕትታት ካብ ክልተ ዓሰርተ ዓመታት ንላዕሊ ናይ ኣሜሪካ ናይ ምዕራባውያን ዘመተታት ክመርሕ ዝጸንሐ ናይ ኣሜሪካ ዋና ኣዛዚ ማእኸል ሙሉእ ብሙሉእ ካብ ጥቕሚ ወጻኢ ከም ዝገበሮ ንፈለማ እዋን ኣቃሊዕዎ ኣሎ። እቲ መጽሔት ስሞም ዘይጠቐሶም ላዕለዎት ሰብ ስልጣናት ኣሜሪካ ናይ ቀጠር እሙናት ምንጭታት ጠቒሱ ከም ዝጸብጸቦ፣ ኣብ ቀጠር ዝርከቡ ግዙፍ ኣል ዓይድ ናይ ኣየር ሓይሊ ወታደራዊ መደበር ዝርከቡ ናይ ዘተሓባብር ናይ ኣየር ንጥፈታት ማእኸልን ብኸቢድ ኩነታት ብናይ ኢራን ሚሳይላት ዓንዩ እዩ ኢልዎ። ኣብቲ እዋን እቲ ማእኸል ብብዙሓት ናይ ኢራን ሚሳይላት ቀጥታዊ መጥቃዕቲ ዝዓረፉ ኮይኑ፣ እቲ ናይ ፍንጀራ መጥቃዕቲ ኣብ ዝነበረሉ ግዜ እቲ መእዘዚ ኣብ ኣገልግሎት ስለ ዘይነበረ ምንም ዓይነት ናይ ሰብ ህይወትን ዘይጠፍእ እምበር፣ እቲ መእዘዚ ማእኸል ግና ሙሉእ ብሙሉእ ኣብ ጥቕሚ ወጻኢ ኮይኑ ውዒሉ ኣሎ። ካብቲ መጥቃዕቲ ቀዲሙ ናይቲ ማእኸል ዋና ሰራሕተኛታት ናብ ደቡባዊ ካሮላይን ናብ ዝርከቡ ናይ ሾው ናይ ኣየር ሓይልታት ወታደራዊ መደበሩ ተዘዋዊሮም ዝነበሩ ኮይኖም፣ ናይ ኣሜሪካ ሰራዊት ኣብ ልዕሊ ኢራን ዝገበሮ ዘመተ ካብኡ ኮይኖም ቀጥታ ክመርሑ ጸኒሖም እዮም ኢሎም። ኣብ ቀጠር ዝርከቡ መእዘዚ ማእኸል ፔንታጎንን ኣብ ኣፍጋኒስታን፣ ኢራቅን ሶርያን የመንን ዘካየድዎ ወታደራዊ ዘመተታት ብንጥፈት ክጥቀምሉ ዝጸንሐ ስትራቴጂካዊ ቦታ እዩ። ናይ ቀጠር ሓመድ ቢን ክሊፍ ዩኒቨርሲቲ ናይ ህዝባዊ ፖሊሲ ፕሮፌሰር ዝኾኑ ስልጣናት ባራካት ኣብ ዝሃብዎ ትንተና፣ እዞም መጥቃዕትታት ኢራን ኣብ ልዕሊ መስመር ማይ ሆርሞዝ ዘለዎ ላዕለዋይነት ንምርኣይ እተካይዶም ናይ ዝለዓለ ጻዕርታትን ኣካል ምዃኑ ገሊጾም። ናይ ኢራን መሪሕነት ምስኣቶም ስምምዕ ከይተገበረ ምንም እኳ በቲ ወሽመጥ ክሓልፉ ከም ዘይኽእሉ ንኹሎም ኣካላት ንጹር ንምግባር ፈቲና ኣላ ብማለት ገሊጾም። ፕሮፌሰር ኢራን ኣብ ልዕሊ ኣሜሪካ ቀጥታ ዓጸፋ ንምምላስ ዘለዎ ኣማራጺ ጸቢብ ስለ ዝኾነ ንኩዌትን ባህሬንን ከም ልስሉሳት ዕላማታት ወይ ሶፍት ታርጌታት ገይራ ትቖጽሮም ኣላ ኢሎም። ብተዛማዲ ዜና ናብ ፖለቲካዊ ቁጠባውን ጸብጻባት ክንሓልፍ ከለና፣ ዩናይትድ ስቴትስ ኣብ ዞባዊ ንዝበጽሐ ዕንወት ሓድሽ ናይ ካሕሳ ስልቲ ንፈለማ እዋን ወግዒ ገይራቶ ኣላ። ሎሚ ለይቲ ሮይተርስ ዜና ወኪል፣ ዘ ኒውዮርክ ታይምስን ዘ ኒውዮርክ ፖስትን ከምኡ እውን ፎክስ ኒውስን ዝተባህሉ ናይ ኣሜሪካ መራኸቢ ብዙሃን ከም ጸብጸብዎ፣ ናይ ኣሜሪካ ናይ ሃብቲ ክኢላ ስኮት ቤንሴትን ኣብ ኣሜሪካ ተኣጊዱ ዝነበረ ናይ ኢራን ሃብቲ ኢራን ኣብ ሃገራት ወሽመጥን ዘውረደቶ ዝኾነ ይኹን ናይ መጻኢ ይኾነ ናይ ሕሉፍ ዕንወትን መሊስካ ንምህናጽ ጽገና ንክኸውን ክሓስቡ ከም ዝጸንሑ ተጸብጺቡ ኣሎ። ንዘመናት ተኣጊዱ ኣብ ኢድ ኣሜሪካ ዝጸንሐ ናይ ኢራን ንብረት ዝኾነ ብብዙሕ ቢልዮናት ዶላራት ኣሜሪካ ሓሊፉ ንሃገራት ማእከላይ ምብራቕ ዝዓነውኩም ሃገራት ተተኪኡ ህነጽሉ ብማለት እትህቦም ከም ዝኾነት እዩ ዝተጸብጸበ። ጸብጸበ። እዚ ብኣሜሪካ ክውሰድ ዝተሓሰበ ናይ ኢራን ሃብቲ ሓሊፍካ ንሃገራት ዓረብ ናይ ምሃብ ኩነታት ንኢራን ካብ ሕጂ ብኸቢድ ዘቖጥዐ ኮይኑ ኣሎ። እቲ ጸሓፊ ጉጅለኦም ኣብ ሃገራዊ ወሽመጥ ዘሎ ኩነታት ክግምግም እቲ ጎንጺ ካብ ዝጅመሮ ኣተሓሒዙ ብሰንኪ ናይ ኢራን መጥቃዕቲ ዝበጽሕ ናይ ጽገና ወጪ ግምት ከቕርብ ኣዚዙ ኣሎ። ክቡራት ተኸታተልና ሎሚ ዝደለናዮ መረፅቲ ጉዳያት ኣብዚ ዛዚምና ኣለና። ላይክ፣ ሸር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።